ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ድማ ከም ሕቶታትኩም መሰረት ማለት እዩ፣ ብዛዕባ ሰዓታት ከመይ ኢልና ንቆጽር፣ በዚ ናይዚ ዓዲ ኔደርላንድ ከመይ ኢልና ንቆጽር ክንርኢ ኢና ማለት እዩ። ተስፋ ገብር ድማ ሓጋዚ ኮይኑ ትረኽብዎ። እምበኣር ናብቲ መደብ ከብለኩም እየ። ሰናይ ናይ ትምህርቲ ግዜ። ኦኬ፣ ንምጅማር እዘን ክልተ ኣብዚኣ ዘለዋ ክንፈልጠን ኣለና። እተን grote wijzer ን kleine wijzer ዝበሃላ ማለት እዩ። ቆጻሪት፣ እታ ሓንቲ ቆጻሪት ሰዓት፣ እታ ንእሽተይ ኩሉ ግዜ እዚኣ፣ እዛ kleine wijzer ንብላ፣ እዚኣ እታ ሰዓታት ተመልክተልና ማለት እዩ። እታ ሰዓታት ትቆጽር እያ፣ እታ ንእሽተይ እዚኣ። እታ grote wijzer ንብላ ድማ ቆጻሪት ደቃይቕ እያ ማለት እዩ። ደቃይቅ ክቁጸር ከሎ ትኸይድ እታ ዓባይ ማለት እዩ። ኣይጠፍኣኩም፣ ፈሊጥኩም ኣለኹም ማለት እዩ። ኦኬ፣ ናብቲ ካልእ ክነብልና። ኦኬ፣ ኣብዚ እንታይ እየ፣ ከመይ ገይረ እየ ምፅአ ዘለኹ? እዛ ከመይ ኢለ እየ ከርእየኩም? ሕጂ ብ1 ሰዓት ገይረ እየ ከርእየኩም፣ ብ10 ሰዓት ገይረ። ሕጂ ሰዓት 10 ኣሎ፣ ሰዓት 10 ከም ዘሎ ገይረ፣ ክሳብ ሰዓት 11 ዝኸውን ን1 ሰዓት ምልእቲ ኣብኣ ዘሎ ንኹሉ ከምኡ ስለ ዝኾነ፣ ሰዓት 9 ኢልካ፣ 11 ኢልካ፣ ፋዱስ ኢልካ፣ ሓደ፣ ክልተ፣ ሰለስተ፣ ኣርባዕተ ከምኡ ኢልካ፣ ኩሉ ሓደ ስለ ዝኾነ፣ እተን ኣብ ውሽጢ ሰዓት ዘለዋ፣ ንኣብነት 15 ንብል እንተ ደኣ ሃልየ፣ 9:05፣ 6:05 ከምኡ ይብል ኣለኹም ዘለኹ ማለት እዩ። እንታይ ደኣ ቅየር ዝኽእል? እታ 10 ሰዓት ዘላ ናብታ ዘላ ሰዓት ኢኹም ትቐይርዋ ጥራይ እምበር፣ እቲ ኩሉ ምስ 5፣ ምስ 10፣ ምስ 15፣ ምስ 20፣ 25፣ 30፣ 35፣ 40፣ 45፣ 50፣ 55፣ እሞናታ ሽዑ ሙሉእ ሰዓት ከመይ ኢሉ ይመጽእ ክንርኢ ኢና ብሓንሳብ ኮይና። ደሓር ኖርማል ክቐለልኩም ማለት ንሱ ጥራይ ምፍላጥ ዘድልየኩም። እቲ ካልእ እቲ ሰዓት 10 ኣሎ፣ ሕጂ ሰዓት 9 ኣሎ፣ ሰዓት ብኸምኡ ጌርኩም ክትትርጉሞ ትኽእሉ ኢኹም ማለት እዩ። ሕጂ ብሰዓት 10 ክሳብ ሰዓት 11 ክንሪኣ ኢና ማለት ናይ 1 ሰዓት ምልእቲ ማለት እዩ። ናይ ኩሉ ሰዓታት ሓደ ስለ ዝኾነ ማለት እዩ። ኦኬ፣ ተስፋ ገብር ክትርድኡኒ፣ እቲ ደጋጊምኩም ረኣይዎ እንተዘይብልኩም ማለት እዩ፣ ክትርድኣኩም እዩ። ኦኬ፣ ሙሉእ ሰዓት፣ እዚኣ ሕጂ ሙሉእ ሰዓት እዩ፣ ወላ ሓንቲ እዚ ፍልልይ የብሉን። 10 uur፣ ሕጂ 10 uur ኣሎ፣ ሰዓት 10 ማለት እዩ። እንድሕር ደኣ 9 ኣላ ኣብዚ ከዓ 9 uur፣ እንድሕር ደኣ 8 ኣላ 8 uur ንብል ማለት እዩ። ከምኡ ኣብ ዘለቶ ኩሉ ከከም ዘለዎ ንብሎ ማለት እዩ። ሓደ ሙሉእ ኣብ ዝኾነሉ ንብሎ ጸገም የብሉን። ሰዓት 6 ክኸውን ይኽእል፣ 6 uur ንብሎ፣ 5 uur ንብሎ፣ 7 uur ንብሎ ማለት እዩ። እንድሕር ደኣ 15 ኣላ፣ ሕጂ ንኣብነት ኣብዚ 15 ኣላ። እንታይ ንብላ ነዚኣ ሕጂ? 5 over 10 ንብላ ማለት እዩ። 5 over 10። ክገርመኩም፣ እዚ ኣቆጻጽራ ናይዚ ዓዲ ጠቕላላ ምስቲ ናትና ኣይራኸብን እዩ። ሕጂ ነዚ ጽቡቅ ጌርና ክንፈልጦ ክንክእል ኣለና ማለት እዩ። ሕጂ ክንሪኦ ኣለና፣ ክንመሃሮ ክንክእል ኣለና እምበር ምስቲ ናትና ጠቕላላ ኣይራኸብን እዩ። ኦኬ፣ ሕጂ እንታይ ኢና ንብል? 15 ክንብል 5 over 10 ኢና ንብል ማለት እዩ። 5 over 10 እንታይ ንብል ኣለና? ብትግርኛ እንተ ደኣ ተርጒምካዮ ሲ፣ 5 ሓሊፉ ኣሎ፣ 10 ኮይኑስ 5 ሓሊፉ ኣሎ ንብል፣ እዚ ዓይነት ኢና ንብል ዘለና ማለት እዩ። ሕጂ ብዝኾነ ግን ከምኡ ኢኻ ትብል፣ 5 over 10 ንብል ማለት እዩ። 5 ሓሊፉ ኣሎ ን10፣ 5 ሕላፍ ን10 ክኸውን ይኽእል እዩ ማለት እዩ። ያ፣ 5 over 10 ንብላ ማለት እዩ። ኦኬ፣ እንድሕር ደኣ 10:10 ኮይኑ ድማ 10 over 10 ንብል ማለት እዩ። 10 over 10፣ 10:10 ንብል ኣለና ማለት እዩ። 10 ሓሊፉ ኣሎ ን10 ይኸውን ኣሎ ማለት እዩ። 10:15 እንተ ደኣ ኮይኑ ድማ kwart over 10 ንብሎ። Kwart over 10። ክቫርት ማለት ርብዒ ማለት እዩ። ርብዒ። ሕጂ ርብዒ ሓሊፉ ኣሎ ን10 ንብል ኣለና ማለት እዩ። ያ፣ kwart over 10። ኦኬ። ኦኬ። ሕጂ ምስ 20 ክንብል ተደኣ ኮይና፣ ምስ 20 ክንብል ተደኣ ኮይና፣ ብዘየገድስ ሰዓት 10 ድዩ፣ ሰዓት 9 ድዩ ገለ ማለት እዩ። ምስ 20 ክንብል ተደኣ ኮይና፣ ኩሉ ግዜ ብክልተ፣ እንታይ ይበሃል? ብክልተ ሓሳብ ኢና ክንገልጻ ንኽእል ማለት እዩ። መጀመርያ 10 voor half 11 ንብል። 10 voor half 11። 10 voor half 11 ንብል። እዚ እንታይ ማለት እዩ? 10 ተሪፍዎ ኣሎ ን10:30 ንክኸውን ንብል ኣለና ማለት እዩ። 10.20 ንብል ኣለና ማለት እዩ። እዚ እንታይ ብለና ኣሎ? 10.30። 10 ጎዲልዎ ኣሎ ን10:30 ንክኸውን ይብለና ኣሎ ማለት እዩ። ወይ ፍርቂ ሰዓት፣ ያ፣ ን11 ፍርቂ ሰዓት ንክጎድሎስ 10 ተሪፍዎ ኣሎ እዩ ዘሎ። ግን እቲ ቀንዲ ግን 10.30 ዝብለና ዘሎ እንታይ ብለና? 10.30 ዝብለና ዘሎ 10:20 ወይ ድማ 10 ጎዲልዎ ኣሎ ን10:30 ንክኸውን ንብለና ኣሎ ማለት እዩ። ወይ ከዓኒ ከምቲ ዝበልኩኹም እዩ፣ ኣብኡ ከሎ ትርጉም ክተብሎ ተረኣኹምካ፣ ፍርቂ ሰዓት ን11 ፍርቂ ሰዓት ንክተርፎሲ 10 ተሪፍዎ ኣሎ ንብል ኣለና ማለት እዩ። ስለዚ እታ ካልኣይቲ ንረኣይ ሕጂ። እታ ካልኣይቲ ድማ 10.20። 10.20። 10.20። 10:20 ንብል ኣለና ማለት እዩ። 20 ሓሊፍዎ ኣሎ ን10፣ ከምቲ ዓንተ ንሪኦ ዝፀናሕና ማለት እዩ። 20 ሓሊፍዎ ኣሎ ንሰዓት 10 ንብል ኣለና ማለት እዩ። 20 ሓሊፍዎ ኣሎ ንሰዓት 10 ወይ ድማ 10:20 ንብል ኣለና ማለት እዩ። ኦኬ። እንድሕር ደኣ ምስ 25 ደቂቕ ክንብል ኮይና ድማ 10.55 ንብል። 10.55 ኢና ንብል ማለት እዩ። እዚ ድማ ከምዚ ኩሉ ከምኡ እዩ፣ 10:25 ንብል ኣለና ወይ ከዓ እንታይ ኢና ንብል ዘለና? 5 ጉደል ተሪፍዎ ኣሎ ን10:30 ንክኸውን ንብል ኣለና። ወይ ድማ ብኸመይ ክትርጎም ይኽእል እዩ? ፍርቂ ሰዓት ንሰዓት 10 ፍርቂ ሰዓት ንክተርፎ ሲ 5 ደቂቕ ተሪፍዎ ኣሎ። ነይ፣ ይቕረታ፣ ፍርቂ ሰዓት ንክተርፎ ንሰዓት 11 ሲ 5 ደቂቕ ተሪፍዎ ኣሎ ንብል ኣለና ማለት እዩ። ወላ ግን እታ ቀንዲ ትርጉማ ብትግርኛ እንድሕር ደኣ ክንገብሮ ኮይና ግን 10:25 ንብል ዘሎ 10.55፣ 5 ደቂቕ ተሪፍዎ ኣሎ፣ 10:30 ንክኸውን ንብል ኣለና ማለት እዩ። ኦኬ፣ ተስፋ ገብር እንዳተረዳእኩም ክኸይድ ማለት እዩ። ቀንዲ ክትሕዝዋ ደልየኩም ዘለኹ ግን ኣነ ምስ 10 ስለ ገይረዮ ዘለኹ ንስኹም ናይ ግድን ምስ 10 ክኸውን የብሉን። ኣብታ ዘለታ ሰዓት ቀንዲ ናይ ናይኹም ትሕዙ ንስኹም ነቱ ደቃይቕ። ኩሉ ግዜ እዚ 10 ገለ፣ እዚ 10፣ እዚ 11፣ እዚ 10፣ እዚ 11 ዘሎ ኣብታ ሰዓት፣ ምስታ ሰዓት ዘለታ ክትከዱ ክትክእሉ ኣለኩም። እንድሕር ደኣ 9 ሃልዩ፣ ሕጂ ንኣብነት 9 ኣላ ንበል። 9 እንድሕር ደኣ እንደ ትኸውን እዚኣ እንታይ ንበልና ነርና ኢና? 9.25 ምበልና ነርና። 9.25 ምኾነ፣ እዚኣ 9 ነይራ ነትኸውን፣ 9:25 ነይራ ነትኸውን፣ 9.25 ምበልና ነርና ማለት እዩ። ስለዚ እቲ ደቃይቕ ጥራይ ኢኹም ክትሕዝዎ ዘለኩም። እቲ ሰዓታት ከም ዘለዎ ዘይኮነ፣ ሰዓት 9፣ ሰዓት 10፣ ሰዓት 11 ኣብ ዝኾነ ኮይኑ እቲ ደቃይቕ ጥራይ ኢኹም ክትሕዙ ዘለኩም ንስኹም። ኦኬ። 10:30 ምስ ዝኸውን ድማ ቀሊል እዩ፣ 10:30 ንብል ማለት እዩ። 10:30 ንብል። 10:30 ንብል ማለት እዩ። 10:30 ክንብል እንታይ ንብል? 10:30 ንብል። ፍርቂ ሰዓት ተሪፍዎ ኣሎ ን11 ንብል ኣለና ማለት እዩ። 10:35 እንተ ደኣ ኮይኑ ድማ እንታይ ንብል? 10.55 ንብል ማለት እዩ። 10.55። 10.55። እንታይ ብልና ኣሎ? 25 ጎደል ን11 ኢና ንብል ዘለና ማለት እዩ። ኣራይ? ኦኬ። ምስ 40 እንተ ደኣ ኮይኑ ድማ፣ 10:40 እንተ ደኣ ኮይኑ ድማ፣ እንታይ ንብሎ? 10.40። 10.40። 10.40። 20 ገዲልዎ ኣሎ ንሰዓት 11 ንክኸውን ንብል ኣለና ማለት እዩ። ብክልተ ኢና እዚኣ እውን ንገልጻ፣ ከምቲ ዓንተወይ ዝረኣናያ ብክልተ ኢና ንገልጻ። እታ ካልኣይቲ ድማ 10.30 ንብል ማለት እዩ። 10.30 እንታይ ብልና ኣሎ? 20 ሓሊፍዎ ኣሎ። 20 ሓሊፍዎ ን10:30 ካብ ዝኸውን፣ 10:30 ካብ ዝኸውን ሲ 20 ደቂቕ ሓሊፍዎ ኣሎ ንብል ኣለና ማለት እዩ። ግን እታ ቀንዲ ክልቲአን ክትጥቀምሉ ትኽእሉ ኢኹም ማለት እዩ። 10.40 ክትብሉ ትኽእሉ። 20 ጎደል ጎዲልዎ ኣሎ። 20 ጎዲልዎ ኣሎ ን11 ንብል ንኽእል። 11:30 ከዓ ንብል ንኽእል ኢና ማለት እዩ። 10 ሕላፍ ንሰዓት 10:30 እውን ክትብል ትኽእል ኢኻ ማለት እዩ። ኦኬ። ምስ 45 ምስ ዝኸውን ድማ እንታይ ንብል? 10:45 ንብል። Kwart voor ኢና ንብል ማለት እዩ። Kwart voor ኢና ንብል ማለት እዩ። ርብዒ ጎደል ንብል ኣለና ማለት እዩ። ያ፣ ርብዒ ጎደል ንብል ኣለና ማለት እዩ። ርብዒ ጎደል kwart voor ንብል ማለት እዩ። ሕጂ 10:45 ስለ ዘሎ፣ ሕጂ ርብዒ ጎደል ተሪፎ ኣሎ ን11 ኢና ክንብል ናይ ግድን ማለት እዩ። 10:45 ንብል ማለት እዩ። ርብዒ ጎደል ተሪፎ ኣሎ ን11 ንብል ማለት እዩ። ድሕሪ 9 ነትነብር እዚኣ ሕጂ ንኣብነት kwart voor እንታይ ምኾነት እዚኣ? 10 ምኾነት ነይራ ማለት እዩ። ኦኬ። ምስ 50 ምስ ዝኸውን ድማ እንታይ ንብል? 10:50 ንብል ማለት እዩ። 10:50 ንብል ማለት እዩ። 10 ጎደል ንብል ኣለና ማለት እዩ። 10 voor። 10 voor ንብል ኣለና ማለት እዩ። 10 voor ንብል ኣለና ማለት እዩ። ኦኬ። ምስ 55 ምስ ዝኸውን ድማ 10:55 ንብል። 5 voor ኢና ንብል ኩሉ ግዜ ማለት እዩ። 5 voor። ሕጂ ግን ሰዓት 10:55 ስለ ዘሎ 10:55 ንብል ማለት እዩ። 5 ጉደል ተሪፍዎ ኣሎ ንሰዓት 11 ንብል ማለት እዩ። ኦኬ። ሰዓት 11 ተኮይኑ ድማ 11 uur ንብሎ ማለት እዩ። 11 uur ንብሎ ማለት እዩ። ኦኬ። እዚኣ እታ ሰዓት ዘላ፣ ሕጂ እንታይ እየ ክደእኩም ደልየ ዘለኹ፣ እዚ እቲ ኖርማል ሰዓት ክኸውን ከሎ ዝዘውር ኖርማል ሰዓት፣ ኣብዚ ትርእይዎ ኣለኹም ዶ? ኣብዚ 13፣ 14፣ 15፣ 16፣ 17 እናበለ ዝኸይድ ማለት እዩ። ከምዚ ንሕና እንታይ ኢና ንብሎ ኣብ ኤርትራ ኣቆፃፅራ ናይ ተጋደልቲ ድና ንብሎ? ከምኡ ማለት እዩ። ከምኡ ከርእየኩም እየ ከመይ ኢልና ከም ንጥቀመሉ ማለት እዩ። እዚ ትርእይዎን ኣለኹም ዶ? ቀስ ኢልኩም ረኣይዎ። ብብዝሒ ዝተሓዋወሰ ስለ ዝኾነ ከየደናግረኩም እምበር፣ ቀስ ኢልኩም ረኣይዎ፣ ወላ ሓንቲ ከየበልኩም ማለት እዩ። እንታይ እዩ? ኣብ ኣደማምፃ ኩሉ ሓደ እዩ። እንድሕር ደኣ ትዘራረብ ሃለኻ ኣብ ዘረባ ኩሉ ሓደ እዩ። ንኣብነት ንርአ። እንድሕር ደኣ ሰዓት 1 ኢልና ናይ ቀትሪ፣ ሰዓት 1 እዛ ብንህለት፣ ናይ ለይቲ፣ ይቕረታ፣ ናይ ለይቲ ሰዓት 1 እዚኣ ኢኻ ትጽሕፋ። ናይ ለይቲ እያ ትጽሓፍ። ናይ ለይቲ ጽሓፋ እንተ ደኣ ተባሂልካ ሰዓት 1 እዚኣ ኢኻ ትጽሕፋ። እዛ ሓደ እዚኣ ኢኻ ትጽሕፍ። እዛ ሓደ እዚኣ ኢኻ ትጽሕፍ። ሓደ፣ ክልተ ኢልካ ትኸይድ ማለት እዩ። እንድሕር ደኣ ናይ ቀትሪ ጽሓፋ ተባሂልካ ድማ፣ ናይ ቀትሪ ጽሓፋ ተባሂልካ ድማ እዛ 13 ኢኻ ትጽሕፍ። እዚ ትርእይዎ ኣለኹም? እዛ 13 እዚኣ ትረኣ፣ ፍርቂ መዓልቲ እዩ፣ ፍርቂ መዓልቲ እንዲ። እንድሕር ደኣ ናይ ቀትሪ ጸሓፍዋ ተባሂልኩም፣ ናይ ቀትሪ ብጽሕፈት ኢና ንብል ዘለና። ብዘረባ እንታይ ኢልና? ብድምጺ ክንዛረብ ከለና ኩሉ ሓደ ኢልና ኢና። ሰዓት 1፣ ሰዓት 1 ንብሎ፣ ሰዓት 2፣ ሰዓት 2 ንብሎ፣ ንኽልቲኡ ነዚ ማለት እዩ። ንኽልቲኡ ነዚ እንታይ ንብሎ? ሰዓት 2 ንብሎ፣ ነዚ ኸዓ ሰዓት 2 ንብሎ ማለት እዩ። እንድሕር ደኣ ኣብ ጽሕፈት ኮይኑ ግን ይፈላለ እዩ ማለት እዩ። ኣብ ጽሕፈት ተደኣ ኮይኑ፣ ሕጂ ንኣብነት ሰዓት 5 ተደኣ ኢሉካ፣ ሰዓት 5 ተደኣ ኮይኑ፣ ሰዓት 5 ክጽሕፍ፣ ናይ ቀትሪ ሰዓት 5 ጸሓፈለይ እንተ ደኣ ኢሉካ ወይ ክትጽሕፍ ደሊኻ፣ እዚኣ ኢኻ ትጽሕፍ። 17:00 ኢኻ ትገብር ማለት እዩ። 17 ክንደይ ይኾን ኣሎ ማለት? ሰዓት 5 ይኸውን ኣሎ ናይ ቀትሪ ማለት እዩ። ሰዓት 5 ዝቐይሕ ድማ፣ ዝቐይሕ ገይረሉ ዘለኹ ኩሉ ናይ ለይቲ እዩ። እዚ ሰዓት 5 ድማ እንታይ ይኸውን ኣሎ? ናይ ለይቲ ይኸውን ኣሎ። ካብ ለይቲ ትሒዙ እንታይ ይኸውን? ክሳብ ሰዓት ፋዱስ ናይ ቀትሪ ማለት እዩ። ራእይዎ ዋላ እንዶ። ሰዓት 1 እንተ ረኣይና ናይ ለይቲ፣ ሰዓት 2፣ ሰዓት 3፣ 4፣ 5፣ 6፣ 7፣ 8፣ 10፣ 12 ንብል ምሽ? ደሓር 13፣ 14 እናበልና ሽዑ ምስ ቀትሪ ንኸውን ማለት እዩ። ክሳብ ፋዱስ ምሽ 12 ኢላ ኣላ። ሰዓት 13፣ 14፣ 15፣ 17 እናበለት ከምኡ ኢላ ክሳብ 24 ትኸይድ ማለት እዩ። 23 ምስ በለት 00:00 እያ ትኸውን ማለት እዩ። ትፋል ሰዓት 12 ትርእይዎ ኣለኹም እዚ። ሰዓት 13፣ ሰዓት 11፣ 23 ምሽ ኣሎ። ፋዱስ ምስ ኮነ እንታይ ትኸውን? ኩላ 00 ኮይና ናይ ለይቲ እዩ እዚ ሕጂ። ፍርቂ ለይቲ እዩ 00 ዝኸውን። ሽዑ እንታይ ኢላ ትጅምር? ሓደ ኢልና ንጽሕፍ ማለት እዩ። ክንጽሕፍ ከለና ጥራይ እዩ ዘለኹ ሕጂ። ክንጽሕፍ ከለና ጥራይ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበለት ክሳብ እዚ ናይ ንግሆ ክሳብ ሰዓት 12 ትመጽእ። ካብኡ ድማ ለይቲ፣ ቀትሪ ምስ ኮነ ድማ ሰዓት 11፣ 13 ኢልካ ትጽሕፍ ማለት እዩ። 14፣ 15፣ 16 እናበልካ ትጽሕፍ ማለት እዩ። ትርጉመን ኣብዚ ኩለን ኣለዋ። ሰዓት 12፣ 12 እዩ። 13፣ ሰዓት 1 እዩ፣ 14 ሰዓት 2 እዩ፣ 15 ሰዓት 3 እዩ፣ 16 ሰዓት 4 እዩ። ከምኡ እንዳበልና ከምኡ 17 5፣ 18 6፣ 19 7፣ 20 8 እዩ፣ 21 ሰዓት 9 እዩ፣ 22 10 እዩ፣ 23 ሰዓት 11 እዩ፣ 000 ድማ ፍርቂ ለይቲ እዩ ማለት እዩ። ካብኡ ከዓ እንታይ ኢልና ንጅምር ማለት እዩ? ሓደ ኢልካ ትጅምር ማለት እዩ። ኣብ ኣደማምፃ ሓደ እዩ፣ ኣብ ፅሕፈት ግን ሓደ ኣይኮነን። ኣብ ናይ ቀትሪ ክንፅሕፍ ከለና ናይ ወተሃደራት ኢና፣ ኣቆፃፅራ ወተሃደር ኢና ንብሎ፣ ንሱ ኢና ንጥቀም። ኣብ ቀትሪ፣ ኣብ ለይቲ ግን ሓደ፣ ክልተ፣ ሰለስተ ኢልካ ኖርማል ከምዚ ከም ኣደማምፅኡ ትፅሕፎ ማለት እዩ። ኦኬ እምበኣር ኣብ መወዳእታ ናይ ትምህርተይ በፂሐ ኣለኹ። ተስፋ ገብር መሃሪ ኮይኑ ወይ ከዓ ብቐሊሉ ተረዲኡኩም ክኸውን ተስፋ እንዳገበርኩ፣ ናይ ብሓቂ ኣብ ታሕቲ ጸሓፉለይ ኢኹም ጽቡቕ ከመይ ከም ዝነበረ። ድሕሪ እዚ ተረዲኡኩም ካልእ ኣገባብ ገይረ እውን ክፍትኖ ዝኽእል፣ እዘን ኣገባብ እዚኣ እሞ ረኣይዎ ከመይ ከም ዝረኸብኩሞ ጸሓፉለይ ኢኹም፣ ክጽበየኩም እየ። እንድሕር ጽቡቕ ተረዲኡኩም ጸሓፉለይ፣ ወላ እውን ጸሓፉለይ እሞኒ ኣብቲ ጽሕፈት እውን ስለ ዝምልሰልኩም ኣብ ጽሕፈት ክምልሰልኩም ክፍትን እየ ማለት እዩ። ዝኾነ ሕቶ ተደኣ ሃልይኩም ጸሓፉለይ ኢኹም። ሕጂ እምበኣር ክፋነወኩም እየ እዚኣ እናበልኩ ሰሰናዩ ኣሕዋተይ።